سزغا مجمر حبريتا اسرائيل نملا حزب قازانا بحد معسكر كغعز مدب كم زلوا تغليصو زبل حبريتاي ميستر مكلخال اسرائيل نخلوم اب قازا زركبو فلسطيناوያን ናብ ደቡባዊ ክፋላት ናይቲ ግዛት ናብ ዝርከብ معسكر ንምጓዓዝ ውጥን ንኸዳሉ ንወታደራት መምርሒ ከም ዝሃበ ኣፍሊጡሎ እስራኤል ካትዝ ማልሶኒ ንጋዜጠኛታት ዝሃቦ መግለጺ ኣብ ዑናታት ከተማ ራፍሕ ኣብ መጀመርያ 16,000 ፍልስጤማውያን ኣብ መወዳእታ ድማ ብሙሉኡ 2.1 ሚልዮን ህዝቢ ዝነብሩላ ሰብኣዊት ከተማ ክምስርት ከም ዝደሊ ገሊጹሎ እቲ ዕላማ ሰባት ኣባላት ሓማስ ከም ዘይኮኑ ብምርመራ ምስተረጋገጸ ከም ዝምለሱ ክወጹ ከም ዘይፍቀደሎምን ገሊጹሎ ኩነታት እንተፈቂዱ እስራኤልን ሓማስን ክዘራረቡ ኣብ ዝፍትኑሉ ዘለዉ እዋን ናይ 60 መዓልታት ተኩሲ ደው ናይ ምባል ህንጸት ክጅመር ምዃኑን ወሲኹ ሓቢሩሎ ሓደ እስራኤላዊ ጠበቓ ሰብኣዊ መሰላት ኣብ ስርሒታዊ ውጥን ገበን ኣንጻር ሰብኣውነት ዝንእስ ኣይኮነን ክብል ኮኒንዎ ኣሎ ሕብራት ሃገራት ብወገኑ ኣብ ዝተጎብጠ መሬት ሰላማውያን ሰባት ምስጓግ ወይ እውን ብሓይሊ ምስግጋር ብመሰረት ኣህጉራዊ ሰብኣዊ ሕጊ ብጥብቂ ዝከታተልን ምስ ምጽናት ዓሌት ዝዳረግ ገበን ምዃኑ ኣጠንቂቁሎ በበዓል መዚ ፍልስጤማውያን ይኹን ሓማስ ዝተዋሃበ ቅጽበታዊ ርእይቶ የለን በሶኒ ኣብ ዋይት ሃውስ ኣብ ዝካየድ ዘሎ ኣኼባ ቀዳማይ ሚኒስትር እስራኤል ቤንጃሚን ኔታንያሁ ብዛዕባ እቲ ፕሬዚደንት ትራምፕ ኣሜሪካ ድሕሪ ኩናት ቃዛ ህዝቢ ናይታ ከተማ ንሓዋሩ ናብ ካልእ ቦታ ክሰፍሩ ዘቕረቦ ሓሳብ ጠቒሱ ነይሩ ኔታንያሁ ፕሬዚደንት ትራምፕ ብሉጽ ሓሳብ እዩ ዘለዎ ናጻ ሕርያዩ ሰባት ክግዕዙ እንተደልዮም ክግዕዙ ይኽእሉ እዮም ክጸንሑ እንተደልዮም እውን ክጸንሑ ይኽእሉ እዮም ብምባል ጠቒሱ ነይሩ ኔታንያሁ ኣስዒቡ ነቲ ኩሉ ግዜ ዝብልዎ ንፍልስጤማውያን ዝሓሸ መጻኢ ክህባ ጻዕሪ ዝገብራ ሃገራት ንምርካብ ምስ ኣሜሪካ ብቐረባ ንሰርሕ ኣለና ብምባል ገሊጹሎ ትራምፕ ኣብቲ ከባቢ ንዝርከባ ሃገራት ጽቡቕ ናይ ምትሕብባር ድሌት ረኺብና ስለ ዘለና ኣብ ዝሓሸ ሃገር ክፍጸም እዩ ምባል ገሊጹ ነይሩ ኣብ መጋቢት ሃገራት ኣዕራብ ነቲ ትራምፕ ዝሓንጸጾ ውጥን ዳግማይ ህንጸት ቃዛ ከም መማረጺ ፍልስጤማውያን ኣብ ግብጺ ንኽሰፍሩ $53 ቢልዮን ዝግመት ገንዘብ ደግፈን ነይረን ተወሳኺን ዝኾነ ዓይነት ምምዝባል ህዝቢ ፍልስጤማውያን ብፍጹም ከም ዘይተቐበልዎ ዘስመራሉ ኮይነን ከምዚ ዓይነት ሓሳብ ትሕሰት ሃገራዊ ሕጊ ገበን ኣንጻር ሰብኣውነትን ዓሌትን ምጽናትን ክብሉ ገሊጾም ነይሮም ናብ ከላ ሕብሪታና ኢትዮጵያ ኮሙን ሶማል ናይ ወደብ ቴክኒክ ኮሚቴ ካብ ስራሕ ተኣጊዱ ዝብል ሓበሬታ እዩ ብሓገዝ ቱርኪ ንዝካየድ ዝነበረ ስራሕ ቴክኒካዊ ኮሚቴ ወደብ ንግዚኡ ደው ከም ዝበለ ተሓቢሩሎ አንካራ ዝሓለፈ ዓመት ንመንግስቲ ኢትዮጵያን ሶማልን ድሕሪ ምቅርራባ ኢትዮጵያ ምስ ወደብ ሶማልያ ንምትእስሳር ኣብ ቴክኒካዊ ስምምዕ ንምብጻሕን ጻዕርታት ከካይዱ እኳ እንተጸንሐ እቲ ዝርብ ንዘይተወሰነ እዋን ከም ዝተቋረጸ አፍሪካን ኢንተሊጀንስ ሓቢሩሎ እዚ ድማ ድሕሪ ፕሬዚደንት ሶማልያ ሓሰን ሼክ መሐመድ ኣብ ዋዕላ ሶማልን ግብፅን ንምስታፍ ካይሮ مسأتو يزقات انزلو نابكال حبريتا ماكلاي بانك روسيا وقعوا شرفني 12 هاجرات كم زقمت افليتو زبل حبريتا ماكلاي بانك روسيا ننا ኢትዮጵያ ብር ሓዊሱ አንጻር ሩብል ወይ ናይ ሩስያ ገንዘብ ወጋዓው ሸርፍ ከም ዘቀመጥ ኣፍሊጡሎ እቲ ባንክ ኣብ ወጋዓው ምርብ ሓበሬታ ኣብ ዘውፅኦ መግለጺ ወጋዓው ሸርፍ ባጤራ ብብር ኢትዮጵያ ሓዊሱ 12 ሃገራት ምስ ማእከላይ ባንክ ሩስያ ክውሰን ምዃኑ እዩ ጠቂሱ ዘሎ እዚ ማለት ድማ ወጋዓው ሸርፍ ናይ ኢትዮጵያ ብር ከምኡ ባንግላዴሽ ታካ ባህሬን ዲናር ቦሊቪያ ቦሊቪያኖ ኩባ ፔሶ አልጄሪያ ዲናርን ኢራን ሪያልን አንጻር ሩስያ ሩብል ክውሰን ምዃኑ ተፈልጥ ዘሎ ብተወሳኺውን ሸርፍ ናይ ማያምር ሞንጎሊያ ናይጄሪያ ኮሙን ኦማን ኮሙን ሱዑድ ዓረብ እዛ መሰል ሃገራቱን ክውሰን ምዃኑ ኣፍሊጡሎ እዚ ባንክ ካብ ጽባሕ ጀሚሩ ሸርፊ ከም ዝፍለጥውን ገሊጹሎ بمجابة حبرات هجرات زسمع زلو مكساس إيرتران إثيوبيان زملكتي إيرترا بزحلف سومونا بزتجابة بايتو سبعة ومسألة حبرات هجرات بزغرب مجلسي إثيوبيا بوشتان أبتزوبان كبزجت ما زلو قلولا ونمهدام نإيرتران نوقصت جنشل تجبر الله قتب الكيسالة إيرترا بحبرات منكساس زو كلا أتو هابتوم زرعي أبتي بحموس سلست حملة أب جنيفا كنا سبعة ومسألة إيرترا ملكتو أب كايرو زته بزعبة حد شريتو إثيوبيا ونملاشي بلو أتو هابتوم أتي بإثيوبيا زغرب إيرتران زتان لولاونتن سبعو مسالاتن سبعو قبواتان سقات مخانا زي خصص مجلسي كنعنا زي بلو أنصارتي إثيوبيا بعلا بزحلف أوان زبلتون زجبرتون إذا عينت تجالبات مرقت رما نتبايتو أخبرت زخل مخانو أسمع له أبتبايتو إثيوبيا بمنجد وكيل أمباسادر تسقى بكبابو قبل علي إثراب زغرب التخصي سراويت إيرترا أب كبابيتات دوب إثيوبيا كبيد قصة سبعة مسألاتن كم زفتسم زحبر تبصاب موصوم كتسيلو مالو خبل كسيسو نيرو بايتو سبعة مسألات حبرات هاجرات سلطان فولي ريبورتر كنتات سبعة مسألات إيرترا من نواح دمت قدم مهابو أمباسادر تسقى أب نزي زغلته أتي أمباسادر إيرترا توصلو زلا سقمتي أب مونغوتن هاجرات زلو خلطاو زمدنا زهاست رايزي كونه ن إثيوبيا قطاو سقاتون زسعبي مبالي غليص أوزلو أتي أمباسادر نتي إيرترا توكيرو أب قصة سبعة مسألات زوصو تبصاب
ብምጥቃስ እዩ ገሊጽዎ ዘሎ ባይቶ ሰብኣዊ መሰላት ሕቡራት ሃገራት ንጽባሒቱ ዓርቢ ብ4 ሓምለ ኣብ ዘካየዶ መጋበያ ነቲ ብኣኽሊል ሕጊ መሐመድ ዓብዱሰላም ባቢኬር ዝወፀ ሰብኣዊ መሰላት ኤርትራ ንዝምርምር ፍሉይ ልኡኽ ዕማመ ከቋርጽ ብኤርትራ ዝቐረበ ሕቶ ከም ዝነጸጎ ዝዝከር እዩ ኤርትራ ነቲ ፍሉይ ልኡኽ ሰብኣዊ መሰላት ኣብ ጉዳይ ኤርትራ ስልጣኑ ንምስራት ዘካየደቶ ጻዕሪ ኣብ ዝተዋሃበ ድምፂ ሱዳን ቻይና ኩባን ብሩንድን ዝበላ 4 ሃገራት ደገፍ ረኺቡ ኢትዮጵያ ትርከብን 25 ሃገራት ተቃውሞ ገጢሞ 18 ድማ ድምፂ ተዓቅቦ ዝገበራ ሃገራት ኣለዋ እቲ ዝተዋሃበ ውሳነ ኣብ ኤርትራ ገደብ ኣልቦ ሃገራዊ ኣገልግሎት ኢደዋንን ማእሰርቲ ከምኡውን ገደብ ናጽነት ምግላጽ ሓሳባትን ምንቅስቓስ ሓዊሱ ንዝያዳ ዓለም ለኻዊ ኣቓልቦ ዝሓትት ገሰት መሰላት ከም ዝፈጸመ እዩ ኣመልኪቱ ዘሎ ኤርትራ ነዚ ኣባህላ ንዓመታት ብምንጻግ ጸብጻብ ሕቡራት ሃገራት ብወገናዊ ፖለቲካዊ ድራኸ ዘለዎ እዩ ብምባል ኣይተቐበለቶን ኣብዚ ኣብ መንጎ ክልቲአን ሃገራት ወጥሪ ሰፊኑ ዘሎ ሃዋሁ ኢትዮጵያ ነቲ ሓድሽ ውሳነ ባይቶ ሰብኣዊ መሰላት ብምድጋፍ ኤርትራ ንዞባዊ ጸጥታ ሰብኣዊ መሰላትን ስግኣት ምርግጋእ ኮይና ትቕጽላላ ብምባል ኸይሳ ዘላ ኣቶ ሃብቶም ድማ ከም መልሲ ናይዚ እቲ ኣባህላ ሓሶት ጥራይ ዘይኮነ ቅንዕና ዘይብሉ ምዃኑ እውን ይገሊጽ ዘሎ ንሱ ኣብ መግለጺኡ ቅድሚ 1 ዓመት እኳ እንተርኢና ኢትዮጵያ ፍሉይ ሪፖርተር ሕቡራት ሃገራት ኣብ ጉዳይ ኤርትራ ዕማሙ ክውድእ ጸዊዓ ከም ዝነበረት ነቲ ቤት ምኽሪ ብምዝኻር ሕጂ ድማ ተገልቢጣ ብኣንጻሩ እያ ደው ኢላ ዘላ ብምባል ገሊጹ ኣሎ ኣብ መጋባእያት ባይቶ ዝቐረበ ጸብጻብ ፍሉይ ሪፖርተር ሓይልታት ኤርትራ ብውሳነ ኮሚሽን ዶብ ኤርትራን ኢትዮጵያን ንኢትዮጵያ ብዝተዋሃበ ዶባዊ ከባቢታት ትግራይ ብፍላይ ድማ ኣብ ሓየሎ ወረዳታት ኢሮብ ሎጎ መኸዳ እገላ ወራእተላ ዓለቴና ሰበያ ከምኡውን ዛላንበሳ ታሕታይን ኣድያቦን ይርከቡለው ብምባል ይገሊጽ ዘሎ ነዚ ኣቶ ሃብቶም ክምልስ እንከሎ ኣብዚ ሕጂ እዋን ሓይልታት ኤርትራ ኣብ ዓለም ለኻዊ ኣፍልጦ ዝርከቦ ዶብ ኤርትራ እዩ ዘሎ ብምባል ብፍላይ እቲ ኣብ ኢትዮጵያ ዝቐርብ መግለጽታት ኩናት ንምውላዕ መምኽኔታ ምድላይ ጥራይ እዩ ብምባል መግለጺ ሂብሉ ዘሎ ኤርትራን ኢትዮጵያን ነቲ ብስም ዓልጀር ዝፍለጥ ውሳነ ዶባዊ ኮሚሽን ኤርትራን ኢትዮጵያን ዝተነጸረ ሕንጻጽ ዶብ ክግበር እዚ ድማ መሰልን ድሕነትን ነበርቲ ቶም ኣካታዕቲ ከባቢታት ኣብ ግምት ዘእተወ ክኸውን ዝጸብጻብ ይላቦ ነዚ መግለጺ ብወገን ኤርትራ ቅድሚ 4 ዓመት ኢትዮጵያ ፍጹም ውድቀት መንግስትነት ኣብ ዝኣተወትሉ ኤርትራ ንስለ ዞባዊ ምርግጋእ ንነብሰ ምክልኻልን ክትብል ዘይተቆጠበ ደገፍ ከም ዝገበረትን ክትገልጽ እንኮላ እዚ ታሪኻዊ ክውንነት ግን ሕጂ ንእዋናዊ ፖለቲካ በለጽን ተባሂሉ ክጥምዘዝ ክጎድልን ወይ ሸለል ክበሃልን ኣይክእልን ክብል ተሰሚዑ ኣሎ ወኪል ኤርትራ ኣቶ ሃብቶም ዘርኣይ ነቲ ኣብ መንጎ ክልቲአን ሃገራት ንነዊሕ ዝጸንሐ ግጭት እውን ኣልዒሉ ተዛሪቡሎ ኢትዮጵያ ድሕሪ ኣብ 2000 ዓመተ ምህረት ዝተፈጸመ ቀያድን ናይ መወዳእታን ስምምዕ ሰላም ውሳነ ኮሚሽን ዶብን ኣህጉራዊ ሕግን ጥሒሳ ንኣስታት 20 ዓመት ብዘይ ሕጋዊ መንገዲ መሬት ኤርትራ ሒዛቶ ከም ዝጸንሐት ኣዘኻኺሩሎ ኣተሓሒዙ ኣብ 2018 ዝተኸተመ ስምምዕ ሰላም እቲ ሕጂ ዘሎ መንግስቲ ኢትዮጵያ ዓለም ለኻዊ ሕግን ግዝኣታዊ ሓድነትን ኤርትራ ከኽብር ንሙሉእ ተግባራዊ ውሳነ ኮሚሽን ዶብ ስለ ሰማምዕን ጥራይ ከም ዝኾነ እዩ ገሊጹ ዘሎ ኣቶ ሃብቶም ወሲኹ ኢትዮጵያ ብፍላይ ኣብዚ ዝሓለፈ 2 ዓመታት እንተተኻኢሉ ብሕጋዊ መንገዲ ኣድላይ እንተኾይኑ ብወታደራዊ መንገዲ ወደባት ኤርትራ ንኽትወስድ ትጽሕትር ከም ዘላ ብምኽሳስ ከምዚ ዓይነት መግለጺ ብሰብኣዊ መሰላትን ከምኡ ድማ ኣብ ኣህጉራዊ ጸጥታ ዝተሸፈነ ንሓቀኛ ባህግን ምስፍሕፍሓን ኢትዮጵያ ዘርኢ እንተላይ ንሶማሊን ጅቡትን ዝጸሉ ምዃኑ እውን ኣተሓሳሲቡሎ ስዝጋይ ሎም ማዕን ዝበልናዮ መደብ ዝመስል ነይሩ ሳብ ዝቕጽል መደብ ሰላም